ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሃገራዊ ፌደሬሽን ኣትሌቲክስ ኤርትራ ሃገራዊ ናይ ልዕሊ ዕድመ ሲኒየር ትራክ ታይም ትራያል ዊልቸር ዓይነ ስውራን ውድድር ኣብ ስታድዩም ኣስመራ ኣካይዱ። ኣብቲ ሰለስተ ዞባታት ማለት ዞባ ደቡብ፣ ማእከልን ጋሽ ባርካን ከምኡውን ክለብ ደንደን ዝተኻየደ ውድድር ካብ 100 ሜትሮ ክሳብ ናይ 10,000 ሜትሮ ውድድር ተኻይዱ። ኣብቲ ውድድር 139 ደቂ ተባዕትዮን 56 ደቂ ኣንስትዮን ተሳቲፎም። ብተወሳኺ ናይ 100ን 200ን ሜትሮን እውን ዓይነ ስውራን ክወዳደሩ እንከለዉ፣ ናይ ዊልቸር ድማ ናይ 800ን 1,500ን ሜትሮ ዝርሕቐት ውድድር ተኻይዱ። ኣብ ናይ ዓይነ ስውራን ሽዱሽተ ደቂ ተባዕትዮ፣ ሓሙሽተ ደቂ ኣንስትዮ ክሳተፋ እንከለዋ፣ ኣብ ናይ ዊልቸር ድማ 15 ደቂ ተባዕትዮ ተሳቲፎም። ብማሕበር ቅድድም ብሽክለታ ዓለም UCI ናይ ክልተ ነጥቢ መለክዒ ዘለዎ ሳንቶስ ቱር ዳውን ኣንደር ረቡዕ 21 ጥሪ ብቐዳማይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 120.6 ኪሎ ሜተር ዝርሕቐታ ውድድሮም ኣካይዶም። ኣብዛ ብቕጽበታ ውድድር ዓባይ ጉጅለ ዝተዛዘመት መድረኽ ኣባል ዴካትሎን ዴንማርካዊ ቶቢያስ ኣንደርሰን ንውድድሩ ብ2 ሰዓትን 42 ደቂቕን 41 ካልኢትን ብምዝዛም ዕዉት ቀዳማይ መድረኽ ኮይኑ። ምስ ኣንደርሰን ብተመሳሳሊ ሰዓት ብሪጣንያዊ ኣባል ቲም ቪዝማ ማቲው ብረናን ኣውስትራልያዊ ኣባል ኢኒዮስ ሳም ዌልስፎርድን ድማ ካልኣይን ሳልሳይን ተርታ ሒዞም። ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከይከሰሩ ኣባል ሞቪስታር ናትናኤል ተስፋጽዮን መበል 27፣ ኣባል ሊድል ትሬክ ኣማኑኤል ገብረእግዚኣብሄር ድማ መበል 119 ተርታ ሒዙ ውድድሩ ዛዚሙ። ዕዉት መድረኽ ኣንደርሰን ሻሙናይ ናይ ፕሮፌሽናል ዓወቱ ኣመዝጊቡ። እዚ ተቐዳዳማይ ድሕሪ 248 መዓልታት ወይ ድማ ድሕሪ 47 ናይ ውድድር መዓልታት እዩ ናብ ጎደና ዓወት ተመሊሱ። ኣንደርሰን ድሕሪ 1999 ኣብ ሳንቶስ ቱር ዳውን ኣንደር ናይ መድረኽ ዓወት ከመዝግብ ዝኸኣለ ዴንማርካዊ ተቐዳዳማይ ክኸውን በቒዑ። ዕዉት መድረኽ ቶቢያስ ኣንደርሰን ብ2 ሰዓትን 46 ደቂቕን 56 ካልኢትን መሪሕነት ሳንቶስ ቱር ዳውን ኣንደር ተረኪቡ። ኣባል ኢኒዮስ ሳሙኤል ዋትሶን ብሓንቲ ካልኢት ድሒሩ ካልኣይ፣ ኣባል NSN ኢታን ቬርኖን ብክልተ ካልኢት ድሒሩ ሳልሳይ ተርታ ሒዙ ኣሎ። ናትናኤል ተስፋጽዮን ብ26 ካልኢት ድሒሩ መበል 114፣ ኣማኑኤል ገብረእግዚኣብሄር ብ37 ካልኢት ድሒሩ መበል 133 ተርታ ሒዙ ኣሎ። ብነጥቢ ኣብ ዝግበር ዘሎ ቅልስ እውን ኣንደርሰን ብ30 ነጥቢ ቀዳማይ ኮይኑ ክመርሕ ጀሚሩ። ማቲው ብረናን ብ25 ነጥቢ ይስዕቦ። ሳም ዌልስፎርድ ብ22 ነጥቢ ሳልሳይ ተርታ ሒዙ ኣሎ። ኖርወጃዊ ማርቲን ባገ መሪሕነት ኣንበሳ ዓቐብ ብ15 ነጥቢ ወኒኑ ኣሎ። ኣባል ቪዝማ ማቲው ብረናን መሪሕነት ብሉጽ መንእሰይ ናይዚ ውድድር ጨቢጡ። ብጋንታ ሬድ ቡል ንኢኒዮስን ዩናይትድ ኣራብያን ኤሚሬትስን ኣኸቲላ ቀዳመይቲ ኮይና ትመርሕ ኣላ። ሳንቶስ ቱር ዳውን ኣንደር ሓሙስ 22 ጥሪ ብካልኣይ መድረኹ ኣብ ዝቕጽለሉ ተቐዳደምቲ 148.1 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣብ ሃገረ ህንዲ ኣብ ምክያድ ዝርከብ ፑነ ግራንድ ቱር እውን ረቡዕ 21 ጥሪ ብካልኣይ መድረኹ ቀጺሉ። ኣብዛ ተቐዳደምቲ ካብ ፑነ ተበጊሶም ኣብ ማሻል ዝተዛዘመት 105 ኪሎ ሜተር ዝሸፈነት መድረኽ ኒውዚላንዳዊ ሉከ ማድግወይ ንውድድሩ ብ2 ሰዓትን 31 ደቂቕን 49 ካልኢትን ብምዝዛም ዕዉት ካልኣይ መድረኽ ኮይኑ። ኣውስትራልያዊ ካርተር ቤትለስን ቤልጁማዊ ዮርበን ላውረንሰንን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣብዚ ውድድር ዝሳተፍ ዘሎ ሻምፒዮን ኣፍሪቃ ኤርትራዊ መርሃዊ ቅዱስ ካብ ዕዉት መድረኽ ብ38 ካልኢት ድሒሩ ታሽዓይ ተርታ ሒዙ ውድድሩ ዛዚሙ። በዚ መሰረት ኒውዚላንዳዊ ሉከ ማድግወይ ብ4 ሰዓትን 32 ደቂቕን መሪሕነት ናይዚ ውድድር ዓቂቡ። መርሃዊ ቅዱስ ካብ መራሒ ብደቂቕን 20 ካልኢትን ድሒሩ ሓሙሽተ ደረጃ ሰጊሩ ሻውዓይ ተርታ ሒዙ ኣሎ። ብ37 ነጥቢ ቀዳማይ ኮይኑ ይመርሕ ኣሎ። መርሃዊ ቅዱስ ድማ ብ9 ነጥቢ መበል 12 ተርታ ተሰሪዑ። ኣብ ናይ ኣንበሳ ዓቐብ ፈረንሳዊ ስቴፋን ባነት ብ10 ነጥቢ ቀዳማይ ኮይኑ ክመርሕ እንከሎ፣ መርሃዊ ቅዱስ ብሓንቲ ነጥቢ መበል 15 ተርታ ተሰሪዑ ኣሎ። ፑነ ግራንድ ቱር ሓሙስ ብሳልሳይ መድረኹ ክቕጽል እዩ። እንግሊዛዊ ኣከፋፋሊ ቸልሲ ኮል ፓልመር ኣብ ከተማ ለንደን ርጉእ ከም ዘየለ ብምጥቃስ፣ ኣብ ከተማ ማንቸስተር ዝነብሮ ህይወት ናፊቕዎ ኣሎ ክትብል ዘ ሳን ሓቢራ። ናይ ቅድም ዓላሚ ቸልሲ ኢንዞ ማሬስካ ዝመጽእ ዓመት ንፔፕ ጓርዲዮላ ተኪኡ መዝነት ምዕላም ማንቸስተር ሲቲ እንተደኣ ዝርከብ ኮይኑ፣ ኮል ፓልመር ደጊሙ ምስ ናይ ቅድም ዓላሚኡ ብሓደ ንምስራሕ ናብ ማንቸስተር ሲቲ ክምለስ ከም ዝኽእል ድማ ወሲኻ ሓቢራ። ፓልመር ዋላ እኳ ኣብ ኣካዳሚ ማንቸስተር ሲቲ ዝዓበየ ተጻዋታይ ይኹን፣ ንማንቸስተር ማንቸስተር ዩናይትድ እናደገፈ ከም ዝዓበየ ግን ናይ ቀረባ ፈለጥቱ ይሕብሩ። ፈረንሳዊ ኣጥቃዓይ ክሪስታል ፓላስ ጂን ፊሊፕ ማቴታ ኣብዚ ወርሒ ተኸፊቱ ኣብ ዘሎ መስኮት ምስጋር ተጻወትቲ ካብ ህልውቲ ክለቡ ክወጽእ ከም ዝደሊ ንሓለፍቲ ክሪስታል ፓላስ ከም ዝሓበሮም ፋብሪዚዮ ሮማኖ ሓቢሩ። ማቴታ ኣቐዲሙ ምስ ከም ኣስቶን ቪላን ዩቬንቱስን ዝኣመሰላ ደለይቱ ክለባት ኣፈናዊ ርክብ ዘካየደ ኮይኑ፣ እቲ ውሳነ ኣብ ኢድ ፓላስ ብምህላው ግን ኣብዚ ወርሒ ናይ ምውጻእ ድላዩ ግን የእንፊትላ ምህላው ይሕብር። ሮማኖ ኣብ መወዳእታ እቲ ብወገን ኣስቶን ቪላን ዩቬንቱስን ንምዕዳግ ማቴታ ዝግበር ዘሎ ዘተ ይቕጽል ምህላው ሓቢሩ። ማንቸስተር ዩናይትድን ኣርሰናልን ንኹነታት ወዲ 17 ዓመት ብራዚላዊ ራፋኤል በሊንሆ ብቐረባ ይከታተላ ከም ዘለዋ ጋዜጣ ሚረር ኣጋዊሓ። ኣቐዲሙ ምስ ዲናሞ ዛግረብ ዝጸንሐ እዚ ኮተቴ ኣብታ ክሮሻዊት ጋንታ ነዊሕ ዓመታት ክታሙ ከንብር ድሕሪ ዝተገብረሉ ጸቕጢ ነታ ጋንታ ሓዲጉ ናብ ካልእ NK ኩስታስጆታ ዝተባህለት ናይ ክሮኤሽያ ጋንታ ኣቕኒዑ ኣሎ። ውዕል በሊንሆ ምስዛ ሓዳስ ጋንቱ ንሓጺር ግዜ ዝኸይድን 18 ዓመቱ ምስ ረገጸ ድማ ናብ ዝኾነ ዝመረጻ ናይ ኤውሮጳ ዓባይ ጋንታ ብዘይ ዝኾነ ቅድመ ኩነት ከሰጋግሮ ዘፍቅድ እዩ። ወኪል በሊንሆ ኣንዲ ባራ ኣብዛ ዓሚሉ በሊንሆ ተጸንቢርዋ ዘሎ NK ኮስቶጂታ ዝተወሰነ ብጽሒት ኣለዎ። ካብ ኣርሰናልን ማንቸስተር ዩናይትድን ተወሳኺ ባርሴሎናን ሪያል ማድሪድን እውን ኣድነቕቲ ናይዚ ኮተቴ ምዃነን ይግለጽ። ወኪል በሊንሆ ኣብዚ ወርሒ ናብ ጀርመን ተጓዒዙ ምስ ቦሩሽያ ዶርትመንድ ርክብ ከም ዘካየደ ዝተገልጸ ኮይኑ፣ ዳይሬክተር ስፖርት ባርሴሎና ዝኾነ ዴኮ እውን ኣብ ዝሓለፈ ቀረባ እዋን ንኩነታት በሊንሆ ብቐረባ ንምዕዛብ ናብ ከተማ ዛግረብ ተጓዒዙ ከም ዝነበረ ተፈሊጡ። ሮማ ካብ ኣስቶን ቪላ ተለቂሓቶ ንዝጸንሐት ጀማይካዊ ናይ ክንፊ ኣጥቃዓይ ሊዮን ቤይሊ ውዕል ቋሪጻ ናብ ኣደ ክለቡ ኣስቶን ቪላ መሊሳቶ። ሮማ ምስ ኣስቶን ቪላ ድሕሪ ዝገበረቶ ሓበራዊ ምርድዳእ እዩ ንሊዮን ቤይሊ ንሓደ ዓመት ተሓሲቡ ዝነበረ ናይ ሰሪያ ጻንሒቱ ኣብ ውሽጢ ሽዱሽተ ወርሑ ውዕሉ ሰሪዛ ናብ ኣደ ክለቡ ኣስቶን ቪላ መሊሳቶ። ሊዮን ቤይሊ ዝሓለፈ ክረምቲ እዩ 22 ሚልዮን ኤሮ ብቕዋምነት ናይ ምዕዳግ ኣማራጺ ብዘለዎ መስርሕ ልቓሕ ናብ ሮማ ተጸንቢሩ። ኣብ ናይ ሮማ ግዜኡ ኣብ 11 ግጥማት ክስለፍን ክልተ ናይ ሸቶ ቀረብን ዝገበረ ኮይኑ፣ ነገራት ግን ብወገን ክልቲኦም ወገናት ከምቲ ዝድለ ክኸይድ ብዘይምኽኣል እዩ ናይ ዓመት ውዕሉ ኣብ ሽዱሽተ ወርሒ ክብተኽ ክኢሉ። ማንቸስተር ዩናይትድ ንስጳኛዊ ኣጥቃዓይ ሪያል ሶሴዳድ ሚኬል ኦያርዛባል ንምዕዳግ ባህጊ ከም ዘለዋን ኣብ ክራማት ኣብ ዝኽፈት መስኮት ምስጋር ተጻወቲ ድማ ንምዕዳጉ ስጉምቲ ከም እትወስድ ተገሊጹ። እቲ ነዚ ዜና ዝዘርግሐ ምንጪ ከም ዝሓበሮ፣ ዩናይትድ ነዚ ኣጥቃዓይ ኣብዚ ወርሒ ክትዕድጎ ንዘቕረበቶ ሕቶ ብሶሴዳድ ድሕሪ ምንጻጋያ ኣብ ክራማት ክትምለሶ መዲባ ምህላዋ ገሊጹ። ፍርያት ኣካዳሚ ሶሴዳድ ዝኾነ ኦያርዛባል ኣብ 2016 እዩ ካብ ናይ መንእሰያት ጋንታ ናብ ቀዳመይቲ ጋንታ ሰጊሩ። ኣብ ቀዳመይቲ ጋንታ ሶሴዳድ ኣብ ዘካየዶም 416 ግጥማት ድማ 121 ሸቶ ከመዝግብ እንከሎ፣ 64 ናይ ሸቶ ቀረብ ድማ ገይሩ። ኣብ 2028 ምስ ሶሴዳድ ዝኣሰሮ ውዕል ዘብቅዕ ኦያርዛባል ብትራንስፈር ማርኬት 25 ሚልዮን ኤሮ ዝትመን ተጻዋታይ እኳ እንተኾነ፣ ክለቡ ግን 75 ሚልዮን ኤሮ መፍረሲ ውዕል ለጢፋትሉ ዘሎ ተጻዋታይ እዩ። ኣብ ክራማት ምስ ኦስትርያዊ ዓላሚያ ኦሊቨር ግላስነር ክትፈላለ ምዃና ዝንገረላ ክሪስታል ፓላስ ኣብ ሻምፒዮንሺፕ ንኮቨንትሪ መሪሑ ብሉጽ ግዜ ንዘሕልፍ ዘሎ ፍራንክ ላምፓርድ ተካእቲ ኦሊቨር ግላስነር ኢላ ሓጽያቶም ኣብ ዘላ ኣሰልጠንቲ ኣብ ዝርዝር ኣስፊራቶ ምህላዋ ተገሊጹ። ይኹን ግን ኣብዚ ግዜ ኮቨንትሪ ንመድረኽ ሻምፒዮንሺፕ መሪሓ ዝመጽእ ዓመት ናብ ፕሪምየር ሊግ ንምድያብ ዝለዓለ ተኽእሎ ሒዛ ነቲ ሊግ መሪሕነታ ትቕልሶ ከም ምህላዋ መጠን ፓላስ ንላምፓርድ ናይ ምርካብ ዕድላ ዝተሓተ ምዃኑ ይእመት። ናብታ ናይ ሻምፒዮንሺፕ ጋንታ እውን ዝኾነ ወግዓዊ ጠለብ ኣይለኣኸትን። ኣብ 2024 መዝነት ምዕላም ኮቨንትሪ ዝተረከበ ላምፓርድ ነታ ናይ ሻምፒዮንሺፕ ጋንታ መሪሑ ኣብ ዘካየዶም 64 ግጥማት 35 ዓወት፣ 12 ማዕረ፣ 17 ድማ ስዕረት ኣመዝጊቡ። ኮቨንትሪ ኣብዚ ግዜ ንሻምፒዮንሺፕ ብ58 ነጥቢ መሪሓ ናብ ፕሪምየር ሊግ እንግሊዝ ክትድይብ ኣብ ጫፍ ዘላ ጋንታ እያ። ላምፓርድ ምስ ኮቨንትሪ ከቲምዎ ዘሎ ውዕል ድማ ክሳብ 2029 ጸኒሑ። ካብ ላምፓርድ ተወሳኺ ከም ዓላሚኣ ኦሊቨር ግላስነር ኣብ ምዝዛም ናይዚ ዓመት ናይ ቦርንማውዝ ውዕሉ ዘብቅዕ ኣንዶኒ ኢራኦላ እውን ሓደ ካብቶም ብክሪስታል ፓላስ ዝህደን ዘሎ ኣሰልጠንቲ እዩ። ቶተንሃምን ማንቸስተር ዩናይትድን ኣገልግሎት ኢራኦላ ክረኽባ ዝደልያ ክለባት ምዃነን ዝግለጻ ክለባት እኳ እንተኾና፣ ፓላስ ግን እታ ዝያዳ ዘን ክልተ ጋንታታት ንኢራኦላ ናይ ምቑጻር ዕድል ዘለዋ ጋንታ ምዃና ቢቢሲ ሓቢራ። መራሒት ሰሪያ ጥልያን ኢንተር ሚላን ንሓላው ልዳት ኣስቶን ቪላ ኢሚልያኖ ማርቲነዝ ኣብ ክራማት ክትዕድጎ ባህጊ ከም ዘለዋ ተገሊጹ። ኢንተር ሚላን ስዊዘርላንዳዊ ሓላው ልዳታ ያን ሶመር ኣብ ክራማት ናይዚ ዓመት ውዕሉ ዘብቅዕ ብምዃን እያ ብኡ ልክዕ ልዳታ ክሕልወላ ዝኽእል ሓላው ልዳት ኣብ ምፍራም ብኣግኡ ስራሓ ጀሚራ። ኢንተር ሚላን ብመንገዲ እቲ ኣብ ኣርጀንቲና መጻወቲ ማርቲነዝ ዝኾነ ሓለቓ ጋንታ ላውታሮ ማርቲነዝ ኣቢላ ንማርቲነዝ የእሚና ቀዳማይ ሓላው ልዳታ ክትገብሮ ብውሽጢ ውሽጢ ነቲ መስርሕ ትደፍኣሉ ምህላዋ ተገሊጹ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።